سلام كلاتكم تخاتاتلتي كما تكون لهم باركس حج حيزلكم متسل لهم مقصلتا نايتي كامتيجا ستوديو إلنا تمرت جميرنا يدلنا ايو لازم زناي لما انتي تمرتي زهلوانا كمي غيركا زوم ان زوم اوت تقبر نات تمهرو زلخا زوم ان كتقبرو تدلي زوم اوت كتقبرو تدلي فلاي سوفتويرات غلخن ميركلنا مالتي ويون كان استفعل ስለዚህ ነዝ ነገር እዚ ከመይ ጌርካ ትገብሮ ክንሪና ሰናይ ክትታል ባርከስ ክቡራት ተኸታተልቲ ኣብዚ ናይ ካምቴዥያ ስቱዲዮ ንመሃሮ ዘለና ትምህርቲ ሎማዓንቲ እንሪኦ ከም ዝኽብለኩም ዝጸናሕኩ ከመይ ጌርካ ዙም ኢን ዙም አውት ትገብር ነቲ ትምህሮ ደለኻ ማለት እዩ ንኣብነት ኣብዚ እንሪኦ ዘለና እዝት ካምቴዥያ ስቱዲዮ ድበሃል እዚ ንሪኦ ዘለና እዚኣ ሪከርደር ያ ሪከርድ ትገብራላ ኦሬዲ ነዝናተይ ማለት እዩ ስለዚ ንዓኣ ሚኒማይዝ ኢና ንገብራ እዚኣ ሓንቲ ግን እታ ካምቴዥያ ስቱዲዮ ትበሃል እያ እታ ሓንቲ ሪከርደር እያ እታ ሓንቲ ድማ ካምቴዥያ ስቱዲዮ እያ ከምቲ ዝሓለፈ ዝረኣናዮ ስለዚ እዚኣ ንሪኣ ዘለና ካምቴዥያ ስቱዲዮ ኣብቲ ስቱዲዮ ኣቲኻ ኣለኻ ማለት እዩ ኣብዚ ዙም ኣለና ክንዝርግሖ ንኽእል ነዚ ታይም ላይን እዚ ታይም ላይን እዚ ድማ ንጭብጦ ኣለና ማለት እዩ እቲ ደሊናዮ ዘለና ግን ዙም ኢን ነቲ ስእሊ እዚ እዩ ንኣብነት ኣብዚ ፎቶሾፕ ኣሎ ፎቶሾፕ ይምህር ኣለኹ ንበል ፎቶሾፕ መጀመርታ ፋይል ትብል ሽዑኒው ትብል ገለ ኢና ንብል ስለዚ ንዕኡ ይምህሮም ድሕር ኣለኹ እዚ ሪከርድ ገይረ ኣለኹ ንበሎ ስለዚ ፕሌይ ንበላ ሓንሳብ ፕሌይ ተልናያ ኣብዚ ረኣዩ ትሪኦ ኣለኹም ዙም ጌራቶላ ባዕላ ክትጥውቕ ከለኻ ዙም ትገብረልካ እያ ስለዚ ሓንሳብ ስቶፕ እሞ ክብላ ኦኬ ኣብዚ ንሪኦ ዘለና እዚ ዙም ዝገብር እዩ ብጀካ እዚ ባዕላ ዝገበረትልና ግን ንሕና ባዕልና ክንገብር እንድሕር ደሊና ኣብዚ ዙም ፓን ድብል ኣሎ ዙም ኢን ፓን ድብል ኣሎ ንዕኡ ክሊክ ንገብር ክሊክ ምስ ገበርና ኣብዚ መዐቀን ኣለና ኣብዚ ትረአየና ደሎ እዚኣ ኣብዚ መፅያ ኣላ ማለት እዩ ስለዚ እዚኣ ንኣብነት ኣብታ A5 ትመርፅ እዩ ዝብሎም ደሎ ስለዚ እዚኣ ናብዚ ከምዚ ነብላ ስለዚ ትረአየና ኣላ ኣብዚ ምስ በፅሐት እዚኣ ንረአያ ፕሌይ ንበላ ኣቕሪብዋ ምክንያቱ እዚኣ ጥራይና ወሲድና ደለና ማለት እዩ ናብቲ ነበረቶ ክንመልሳ ተደሊና ከዓ በዚ ዝርግሕ ነብላ ከምዚ ጌርና ኣብዚ ታሕቲ እውን ኣለና ንሱ እዚ ዱሬሽን እዩ ከምዚ ክትመፅእ ከላስ ቀስ ዳበለት ክትመፅእ እዚ ከዓ ዙም መግበሪ ማንዋል ክገብሮ ፀኒሐ እዚ ከዓ ኣውቶማቲካሊ ማለት እዩ ስለዚ ኣብዚ ከምዚ ፕሌይ ንበላ ሕጂ እዛ ዝሰራሕክዋ ኣቕሪብዋ ኣድሕር ከምዳ ገበርና ንሰርሕ ማለት እዩ ጀካ እዚ ንኣብነት ኣብዚ ሞ ንምፃእ ሕጂ ብዚ ፋይል ትመርፅ ብሎም ኣሎ ስለዚ ነዚኣ ፋይል ክብል ከለኹ ቀይሕ ክገብረላ እንድሕር ደልየ ኮል ኣውትስ ዝብል ኣሎ ኮል ኣውትስ ኣትየ ኣብዚ ዳውን ንኸይድ ኣብዚ ንህለ ኮል ኣውትስ ዝተፈላለየ ኣሎ ንኣብነት እዚኣ ክሊክ ይገብራ ክሊክ ምስ ገበርኳ እዚኣ መፅያ ትለያ ኣላ እዚኣ ናብዚ የብላ እዚ የመዓረር ዮ ክእል እየ ነዛ ፋይል ምረፁ ብሎም ኣለኹ ማለት እዩ ስለዚ እዚኣ እታ ኮል ኣውት ናብዚ የብላ ቁርብ የመዓረርያ ኦኬ ከምዚ ይገብር ስለዚ ርኢኹማ ኣኸብ ባቢለይ ኣለኹ ማለት እዩ ኦኬ ከምዳ ገበርና ኮል ኣውትስ ክንውስኸሉ ንኽእል ፅሑፍ ክንውስኸሉ ንኽእል ሃይላይት ክንገብረሉ ንኽእል ኣብዚ ዝተፈላለየ ኮል ኣውትስ ኣለና ወላ ብጫ እውን ክንገብረሉ ንኽእል ኢና ንዝደለናዮ ብጫ ክንገብረሉ ይከኣል እዩ ንኣብነት እዚኣ እንድሕር ብጫ ገይረላ ንኣስ ኣብሪሃታላ ማለት እዩ ድሌትካ ሕብሪ ክትመርፅ ትኽእል ኢኻ ፊል ኣትኻ እዚ ብጫ ገይራታላ ንኣብነት እዚኣ ናብ ዝበላ ከብላ ድሓን እዚኣ ከምዚ ክገብሮ ክእል እየ ግዜ እንድሕር ኣለካ ብዙሕ ነገር ክትገብር ትኽእል ኢኻ ማለት እዩ
ስለዚህ እዚኣ ከዓ እዚ ትናታ ታይም ላይን ናይቲ ኣብ ብጫ ጌርያ ዘለኹ ስለዚ ብዚ ንምፃእ ኣብዚ ስለ ዘላ እዚኣ የሕፅራ ከምዚ እናገበርና ከም ግዜ ዘለና መጠን ክንወሳስኸሉ ንኽእል ማለት እዩ ባርከስ እዚ ናይ ሎማዓንቲ ትምህርቲ ተረዲእኩም ክኸውን ተስፋ ይገብር ኣብ ዝመፅእ ከዓ ክንቅፅሎ ኢና እዚ ትምህርቲ እዚ ናይ ካምቴዥያ ስቱድዮ ኣብቲ ዝመፅእ ግዜ ድማ ከመይ ጌርካ ድምፅኻ ትውስኸሉ ድምፂ ትውስኽ ከመይ ጌርካ ካት ትገብር ክንሪኦ ኢና ካት ድማ ከመይ ጌርካ ትገብር ክንሪኦ ኢና ስለዚ ሽዑ እውን ክትከታተሉ እዚ ትምህርቲ እዚ ኣዝዩ ኣገዳሲ እዩ ንኻልኦት እውን ሼር ክትገብርሎም ይዕድመኩም ፒስ